የኢቢኤስ ቴሌቪዥን ዋና ስራ አስፈጻሚና መስራች የነበሩት አቶ አማን ፍስሐ ጽዮን ባደረባቸው ህመም በሕክምና ሲረዱ ቆይተው ዛሬ የካቲት 4 ቀን 2018 ዓ.ም ከዚህ ዓለም በሞት መለየታቸው ነው። ሰላም ከመይ ትኾኑ ክቡራን ተኸታተልቲ ወግዕ ሚድያ ሎሚ ዕለት 11 ለካቲት 2026 ኣብ ኢትዮጵያ አዲስ አበባ ዝመደበሩ መደበር ቴሌቪዥን ኢቢኤስ ወግዓዊ ፈነውኡን ስሩዕ መደባቱን በመቁራጽ ንሕልፈት እቲ ሓደ ካብቶም መሰረቱ ዝኾነን ስጋብ ሕጂ ድማ ከም ዋና ጸሓፊ ኮይኑ ነቲ መደበር ቴሌቪዥን ክመርሖ ጸንሐ አቶ አማን ፍስሐ ጽዮን ብወግዒ ኣርዲኡሎ። መደበር ቴሌቪዥን ኢቢኤስ ካብ አዲስ አበባ በቀጥታ ኣብ ዘመሓላለፎ መግለጺኡ ሎሚ ዕለት ስሩዕ መደብና ኣቋሪጽና بمرير حزن تواحدنا ناباهم متينا لنا كبرات تختاتلتنا مغنيات زي عميق حزننا دما حلفة هيوات مسراتي إبيس تلفزيون وانا فتاع مسرح كوينون كمرحو لتعنها عطو أمان مخانو كنقلت نفتو عطو أمان في الساعتين بزقاتمو محمام أب حكمنا وحاجزات ككبر لهم لحرمتنحو لو ما علت 11 لكاتيت كلتا شحن إسران شدشتان كابز عالم بموت تفليهم علو أما العالم نتركبو تخطاتل التلفزيون نادما نزمرير حزن إذناركم كنقرب كلنا مش حزن لبنا مخانو تردو لنا ندلي حلفة هيوت مسراتن وانا فتسامي صراحن نيزي أب إثيوبيا بفلاي دما أبناي بحت التلفزيون قدامين كفات برن زخونة إبيس تلفزيون أب عميق حزن زأتوهم بقار نعنا نعبالات تلفزيون إبيسن نبيت سوون ترح زيكونا زتفل عليو سبا سلطان منغستن حلف تعبيت تكالاتن حويس كوني زلنا حصرت جزي اب قمت بمئتاو دما كله كوا خنقربو انت زي كالنا حدا خابت زبطحنا ناي صنعتي حبكم ملختكن كنم حلالفلكم بقدامنت بمغلጽ حزن كلهم سراحتኛታትን አካይድ ተስራህን መደበር ቴሌቪዥን ኢቢኤስ ክንጀምሪና መስራትን ዋና ፈጻሚ ስራህን መደበር ቴሌቪዥን ኢቢኤስ አቶ አማን ፍስሐ ጽዮን በመዕራፎም استسمعنا مرير حزن كنقلص نفطو اب عبيت ناي ميدياتات ኢትዮጵያን اب عوت تلفزيوننا مدبر تلفزيون ኢቢኤስን زي كحد عبي تراز نبروم برتوع بعل رأي مراحينا كم تكالن كم بيتسبن بموت كوان تسألنا يوم رأيهم من اعلامهم منغن كقتلن ممرح سرحنا كخونن مخانو كنقلص نفطو كابز بمقتل كاب حلفتات منغستي زوتون حزن مغلصታት كنسغاغركم قدامي ሚኒስተር ኢትዮጵያ አቶ አብይ አህመድ መስራትን ዋና ፈጻሚ ስራህን መደበር ቴሌቪዥን ኢቢኤስ አቶ አማን ፍስሐ ጽዮን በመዕራፉ ሐዘን ተሰሚዕኒ አማን ኣብ ዕቤት ግላዊ ሚዲያታት ኢትዮጵያ ወሳኒ ተራን አበርክቶን ዝተጻወተ ሰብ እዩ ኢትዮጵያ በአሸጋሪ ሁነታት ኣብ ዝሓለፈትሉ ግዜ ኩሉ ኻውዝ ድለ ዘበለ አበርኪት እዩ ፈጣሪ ነፍሱ በሰላም ያዕርፋ ብምባል ኣብ ገጻት ማሕበራዊ ሚድያ ሐዘኑ አስፊሩ ይርከብ بتمساسالون مكتل قدامي ሚኒስቴር ኢትዮጵያ አቶ ተመስገን ጥሩነህ ኣብ ዓቤት ናይ ግሊ ሚድያታት ኢትዮጵያ ዓሰሮም ዘንበሩ አቶ አማን ፍስሐ ጽዮን በመዕራፎም መሪር ሐዘን ተሰሚዕኒ ኣለዎ ክብሉ ሐዘኖም ገሊጾም ኣለዉ ሚኒስትሪ ቱሪዝም ኢትዮጵያ ሰላማዊት ካሳውን በወገና ኣብ ሚድያን ኮሙኒኬሽንን ስርሓሉ ዝነበርኩ ጊዜያት አቶ አማን ፍስሐ ጽዮን ሓደ ካብቶም ሓቢረዮም ንኽሰርሕ ዕድል ዝረኸብኩ ሰብ ሞያት ዓውዲ ሓደ ነበረ ትሑት ፈታው ሃገሩ ሚድያ ኢትዮጵያ ድማ በብዙሕ ዘገልገለ ሰብ እዩ አቶ አማን በህይወት እንኳን ተሐለፈ ኣብ ታሪኽ ሚድያ ናይ ሃገርና ተጠቃሲ ዝኾነ ከምኡውን ብዙሓት ሰብ ሞያ ዘፍረየ ትካል ኣበርኪትልና ኣሎ ብሕልፈት አቶ አማን ፍስሐ ጽዮን ዝተሰማዓኒ መሪር ሐዘን እናገለጽኩ ብሙሉኦም ፈተውቱ ቤተሰቡ ከምኡውን መሳርሕቱ ሙሉእ ምጽንናዕ ክኾነሎም ይምነ ብምባል ሐዘና ገሊጻላ አማኻሪ ማሕበራዊ ጉዳያት ቀዳማይ ሚኒስትር ኢትዮጵያ አቶ አብይ አህመድ ዝኾነ አቶ ዳንኤል ክብረት በወገኑ ቅንዕና ተበላሕትነት ብሩህ ተስፋ ፍቕሪ ስራሕን ሓቢሮም ዝሰርሕዎ ሰብ ነይሩ ክብል ገሊጽዎ ብተወሳኺውን ከንቲባ ከተማ አዲስ አበባ ወይዘሮ አዳነች አቤቤን ዋና ፈጻሚ ስራሕ መገዲ ባቡር ጅቡቲ ኢትዮጵያ አቶ ታከለ ኡማን ዝተሰምዖም መሪር ሐዘን በመግለጽ ኣብ ማሕበራዊ ሚድያታቶም ለጢፎሞ ይርከቡ ካብ መግለጺታት ሰበስልጣን መንግስቲ ውፅእ ምስ ንብል ድማ በዓል መዚ መራኸቢ ብዙሓን ኢትዮጵያ ጉባኤ ሃይማኖታውያን ትካላት ኢትዮጵያ ቤት ምኽሪ ማሕበራት ንግዲ ኢትዮጵያ ከምኡውን ኤምባሲ አሜሪካ ኣብ ኢትዮጵያ ብሕልፈት መስራትን ዋና ፈጻሚ ስራሕን ኢቢኤስ ቴሌቪዥን አቶ አማን ፍስሐ ጽዮን ዝተሰምዖም መሪር ሐዘን ገሊጾም ኣለዉ
بخالق وغنون تكال قبل سنة يزوخونا معلي آرقاويان مكدونيا أتو أمان أب جيزي مبقاسنا أقرنا خنتكل ووعوعيتاتنا بتروحو كامل زرقا حليفو بحساباتن بخالق دقفاتن كابوننا زي تفليه دنك سبيو بمبال استسمو عمر يرحزن قليتو الله لنقد بانك حويسكا دما كالوت بانكتاتن بورد دايركتراتن أبالات مانيجمنتن استسمو عمر يرحزن قليتو مالو بتوساغي نا إثيوبيا برودكاستينج كوربوريشن አዲስ ሚዲያ ኔትወርክ አገልግሎት ዜና ኢትዮጵያ ትካል ፕረስ ኢትዮጵያ አርትስ መደበር ቴሌቪዥን አባይ መደበር ቴሌቪዥን መደበር ሬዲዮ ሸገርን ካልኦት ናይ ሚዲያ ትካላትን ዝተሰሙዑ ዕመር ይርሐዘን ገሊጾም ኣለው እምበር በሕልፈት መስራትን ዋና ፈጻሚ ስራሕን መደበርና መደበር ቴሌቪዥን ኢቢኤስ ሓዘንኩም ዝገለጽኩምልናን ምትንናዕ ዝተመነኹምልናን ብልብ እንዳመስገና ዝብስተሓዝ ዝመጽእ ዝኾነ ዓይነት ምዕባለ ምዝህሉ ከነፍልጠኩም ምዃንና በዚ ኣጋጣሚ ክንሕብረኩም ንፈቱ